ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ንሎሚ ረቡዕ ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ፕሬዚደንት ኢሳያስ ኣፈወርቂ ምስ ወራሲ ዓራት ንግስነት ስዑድ ዓረብ ተራኺቡ ዘትዩ። ሓረስቶት ምድላዋቶም ንክራማት ብእዋኑ ከጻፍፉ ኣመሓዳሪ ዞባ ደቡብ ጸዊዑ። መደባት ዝኽሪ መበል 45 ዓመት ህልቂት ኣስመራን ከባቢኣን ብወግዒ ተጀሚሮም። ሰራዊት መንግስቲ ሶማል መጥቃዕቲ ኣልሸባብ ከም ዝመለሰ ሓቢሮም። ወራር ኣንበጣ ካብ ዩጋንዳ ናብ ደቡብ ሱዳን ከም ዝሳገመ ተቓሊሖም። መንግስቲ ሊብያ ተኹሲ ንምቁራጽ ክካየድ ካብ ዝጸንሐ ኣህጉራዊ ዝርርብ ከም ዝሰሓበ ኣፍሊጡ። ፕሬዚደንት ኢሳያስ ኣፈወርቂ ሎሚ 19 ለካቲት ኣብ ሰዓታት ምሸት ኣብ ከተማ ሪያድ ኣብ ዝርከብ ቤተ መንግስቲ ምስ ወራስ ዓራት ንግስነት ስዑድ ዓረብ ልኡል መሓመድ ቢን ሳልማን ቢን ዓብደል ዓዚዝ ተራኺቡ ኣብ ምድንፋዕ ክልተኣዊ ዝምድናን ኣጠቓላሊ ምትሕግጋዝ ዞባ ቀይሕ ባሕርን ዘትዮም። ኣብቲ ርክብ ፕሬዚደንት ኢሳያስ ኣብ ንግስነት ስዑድ ዓረብ ዝካየድ ዘሎ ገዚፍ ቁጠባውን ማሕበራውን ለውጢ ነቲ ዞባ ኣዝዩ ኣገዳሲ ከም ዝኾነ ገሊጹ። ልኡል መሓመድ ቢን ሳልማን ብወገኑ ኣብ መንጎ ሃገራት ዞባ ቀይሕ ባሕርን ወሽመጥ ዓደንን ዝግበር ምትሕግጋዝ ትካላዊ መልክዕ ክሕዝ ኣገዳሲ ምዃኑ ብምጥቃስ፣ እዚ ንሰላም፣ ጸጥታን ሓባራዊ ረብሓን ከምኡውን ነዚ ዘሎ ዓቢ ሰብኣውን ተፈጥሮኣውን ጸጋታትን ዕድላትን ብግቡእ ንምጥቃም ዕዙዝ ተራ ከም ዘለዎ ኣብሪሁ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን፣ ብወገን ንግስነት ስዑድያ ድማ ሚኒስተር ጉዳያት ወጻኢ ልኡል ፈይሰል ቢን ፋርሓን ቢን ዓብደላን ሚኒስተር ስቴትን ኣባል ካቢነ ሚኒስተራትን ዶክተር ዕሳም ቢን ሰዓድ ቢን ስዕድ ተረኺቦም ነይሮም። ብዘይካዚ ፕሬዚደንት ኢሳያስ ምስ ሓያሎ ኣብ ጽላታት ጸዓት፣ ሃብቲ ዓሳ፣ ሕርሻን ዕደናን ከውፍሩ ተገዳስነት ምስ ዘለዎም ስዑዳውያን ሰብ ጸጋ ኣብ ዝተራኸበሉ፣ ኣብ መንጎ ክልቲኡ ቁጠባታት ንዘሎ ድምር ጸዓት ብምጥቃስ፣ ኤርትራ ንወፍሪ ስዑድያ ሓንጎፋይ ኢላ ከም እትቕበሎ ኣረጋጊጹላ። ኣቐዲሙ ፕሬዚደንት ኢሳያስ ብ17 ለካቲት እውን ምስ ንጉስ ሳልማን ዓብደል ዓዚዝ ኣብ ዝገበሮ ተመሳሳሊ ርክብ፣ ኣብ ምድንፋዕ ክልተኣዊ ዝምድና፣ ምዕዛዝ ታሪኻዊ ዝምድና ኤርትራን ስዑድያን ሓባራዊ ረብሓታተንን ከምኡውን ንክልቲአን ሃገራት ዘገድሱ ዞባዊ ጉዳያትን ምዕባለታትን ዘትዩ ነይሩ። ፕሬዚደንት ኢሳያስ ኣፈወርቂ ንጉስ ሳልማን ቢን ዓብደል ዓዚዝ ብዝገበረሉ ዕድመ መሰረት ኣብ ስዑድያ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ብ17 ለካቲት ኣብ ሰዓታት ንግሆ እዩ ናብታ ሃገር ገይሹ። ሓረስቶት ቅድሚ ክራማት ዝገብርዎ ምድላዋት ከምኡውን ካብ ወቕቲ ማሕረስ ክሳብ ምእታው ምህርቲ ዝገብርዎ ጻዕርታት ኣብ እቶቶም ዝህልዎ ኣስተዋጽኦ ብቐሊል ዝጥመት ኣይኮነን። ኣመሓዳሪ ዞባ ደቡብ ዘቕርቦ ዘሎ ጻውዒት ድማ ኣብዚ ዘተኮረ እዩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ሓረስቶት ምድላዋቶም ንኽራማት ብእዋኑ ከጻፍፉ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ምስ ሓረስቶት 43 ምምሕዳራት ከባቢ ንኡስ ዞባታት መንደፈራን ድባርዋን ኣብ ዝገበሮ ርክብ ኣዘኻኺሩ። ኣቶ ሃብተኣብ ካብ 11 ክሳብ 19 ለካቲት በብኸባቢኡ ምስ ሓረስቶት ኣብ ዝገበሮ ርክባት፣ ክራማት ቅድሚ ምእታዉ ሓረስቶት ናይ ሕርሻ መደባቶም ብሓፈሻ ማይን ሓመድን ናይ ምዕቃብ ከምኡውን ግራውቶም ናይ ምምድማድን ምድኳዕን ንጥፈታት ድማ ብፍላይ ክዛዝሙ ኣተሓሳሲቡ። ብጥሙር ክንሓርስ፣ ክንውደብ፣ ዘርኢ ኸዓ ዑደት ክንገብር። እቲ ናትና ኣፍልጦስ ተጠሚርና ብሓባር ኮይንና እሂን ምሂን እንዳተባሃልና ክንሰርሕ፣ ግን ስርዓት ዘለዎ፣ ዲስፕሊን ዘለዎ፣ ጥምረት ዘለዎ፣ ኣገባብ ዘለዎ፣ ካብኡ እንተጉደልካ እውን ብሕጊ ትሕተተሉ ክኸውን ኣለዎ። ኣብ ዝሓለፈ ክራማት ጻህያይ ንእቶት ብኣሉታ ከም ዝጸለዎ ዝሓበረ ኣቶ ሃብተኣብ፣ ሓረስቶት ነዚ ተርእዮ እዚ ንምክልኻል ኣብ ግራውቶም ዑደት ኣዝርእቲ ከዘውትሩን ግራውቶም ብዝግባእ ከሰላስሉን ክከታተሉን ድሕሪ ምዝኽኻር፣ ሓረስቶት ቀጻሊ ሞያዊ ምኽሪ ዝረኽብሉ ባይታ ንምፍጣር ዝተዋደደ መደብ ከም ዘሎ ሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ እቶትን እቶታውነትን ሕርሻ ንምዕባይ ካብ ወቕቲ ማሕረስ ክሳብ ምህርቲ ኣብ ቆፎኡ ዝኣቱ ብዛዕባ ክትግበሩ ዘለዎም ስነ ፍልጠታዊ ኣገባባት መብርሂ ድሕሪ ምሃብ፣ ምጥቃም ባህርያዊ ድኹዒ ማለት ኮምፖስ ኣብ ምክልኻል ጻህያይን ምኽዕባት ምህርትን ወሳኒ ስለ ዝኾነ ክድፍኣሉ ኣዘኻኺሩ። ሓደ ሓረስታይ ኣብ ግዜ ሓጋይ ግራቱ እንተዘየለስሊሱ፣ ኣብ ግዜ ሓጋይ ብግቡእ እንተዘይሓሪሱ፣ ጽባሕ ንግሆ ክረምቲ ማይ ምስ መጸ እታ ግራቱ ማይ ክትሕዝ ኣይትኽእልን እያ። ምኽንያቱ ኣይለስለሰትን ኣይሓረሰትን። ስለዚ ካብቲ መጀመርያ ክመጽእ ዘለዎ እዚ ምልስላስ ሕርሻ ኣብ ግዜ ሓጋይ እዩ። እቲ ቀጺሉ ከምዚ ዝተገልጸ ኣቐድም ኣቢሉ ንሕና ኣብ ዓመት እቲ ምዝላይ ኣብ ቦታ ሕርሻ፣ ምዕቃብ ሓመድን ማይን። ንሕና ኣብ ደረት ናይ ምድረ በዳ ስለ ዘለና ኣብ ኤርትራ፣ ለብዘበን እኳ ጽቡቕ ዝናብ ነይሩ። እቲ ዓመታዊ ንረኽቦ ግን ኩሉ ግዜ ካብ 400 ክሳብ 500 ሚሊሜተር እዩ። ኣዝዩ ውሑድ እዩ። ስለዚ ናይ ብሓቂ እቶትን እቶታውነትን ናይ ሕርሻ ከነኻዕብት እንተ ደኣ ኾንና፣ ጥብ ዝበለት ማይ ክንዕቅብ ክንክእል ኣለና። ብቕዓቱ ዘይተረጋገጸ መድሃኒት ጸረ ጻህያይን ባልዓትን ከምኡውን ዝተመስርሐ ድኹዒ ምጥቃም፣ ምድካይን ምብካልን ትሕዝቶ መሬት ስለ ዘስዕብ፣ ሓረስቶት ካብ ምጥቃሙ ክቑጠቡ ዘተሓሳሰበ ኣቶ የማነ፣ ሓረስቶት ምሩጽ ዘርኢ ከዘውትሩ መኺሩ። ተሳተፍቲ ብግደኦም ሞያዊ ሓገዛት ክግበረሎም፣ ስሙር ዘራእቲ ክተባባዕ፣ ከምኡውን ብመንግስቲ ዝግበር ቀረብ ትራክተራት ክድፍኣሉ ብምልባው፣ ኣብ ምፍዋስ ማይ ኩዖታት ዝሕግዝ ናይ ጋብዮን ጠለባት ክማልኣሎም ተማሕጺኖም። ቅድሚ ሕጂ እዚ ማይ ዝብኦ ዝበሃል መሬትና ልዕሊ ዲጋ ዘሎ ማለት እዩ። እሱ ብውሕጅ ተቢሉ እዩ። ብዓቕሚ መንግስቲ እንተደይ ኮይኑ ብህዝቢ ኣይግበርን እዩ። ምኽንያቱ ቅድሚ 5 ዓመት፣ ቅድሚ 6 ዓመት ሚኒስትሪ ሕርሻ ከይዳ ኣብኡ ሪኣቶ ንገዛ ላምዛ ህዝቢ ኣኪባ፣ እዚ ጉዳይኩም ተራእዩ ስለ ዘሎ፣ ምስ መንግስቲ ተረዳዲእና ስለ ዘለና፣ ክኢላታት እውን ሪኦሞ ስለ ዘለዉ፣ ጋብዮ እንተደይ ኮይኑ ብእምኒ ክግበር ኣይከኣልን እዩ። ስጋዕ ጋብዮ ነምጽኣልኩም ግን እስኹም እውን ሓኾትኮት በሉ ተባሂሉ፣ እቲ ዓዲ እውን ሓኾትኮት ኢሉ ከመሹ ውሕጅ ወሲድዎ። ምኽንያቱ እንታይ እዩ? ኣብ ደይ ፍወሰሉ ቦታ በጺሑ ስለ ዘሎ፣ እዚኣ ሕጂ እታ ሚኒስትሪ ሕርሻ ጉድለታ እያ ድብላ ዘለኹ ማለት እዩ። ኣብ 1975 76 ወተሃደራት መግዛእታዊ ስርዓት ደርግ ኣብ ከተማ ኣስመራን ከባቢኣን ብጥይትን ሳንጃን ኣማኢት ንጹሃት ዜጋታት ከም ዝቐተሉ ይርሳዕን። መደባት ዝኽሪ መበል 45 ዓመት ናይቲ ግፍዒ ሎሚ 19 ለካቲት ብወግዒ ተጀሚሩ ኣሎ። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ሙሴ በኹረጽዮን ከቕርቦ እዩ። እስኻ ግን፣ እስኻ ግን፣ ጸላምን ብርሃንን ከተቀራርብ፣ ኣብ ከውታ በሪቕካ ምስ ጸሓይ ትዓርብ፣ ክፉት ሰበሰብን ገያሻይ ጓሳ። መደባት መበል 45 ዓመት ዝኽሪ ህልቂት ኣስመራን ከባቢኣን፣ ዓሚቕ ዝኽሪ ንንጹር ራእይ ብዝብል ቴማ፣ ሎሚ 19 ለካቲት ብደረጃ ዞባ ማእከል ኣብ ወክድባ ኣብ ዝተኻየደ ብምንባር ዕምባባ ዝፈለመ ስነ ስርዓት ብወግዒ ተጀሚሩ። ኣብቲ ላዕለዎት ሰብ መዚ መንግስትን ግንባርን ህዝቢ ወክድባን ዕድመ ዝተገብረሎም ኣጋይሽን ዝተረኽብሉ ስነ ስርዓት፣ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣብ ዘስምዖ ቃል፣ ቅድሚ 45 ዓመታት ኣብ ኣስመራን ከባቢኣን ዝተፈጸመ ግፍዕታት፣ ኣካል ናይቲ ህዝቢ ኤርትራ ንስለ ናጽነቱን ክብረቱን ዝኸፈሎ ከቢድ መስዋእቲ ምዃኑ ብምጥቃስ፣ መንእሰያት ነዚ ታሪኽ ብግቡእ ከም ዝፈልጥዎ ምግባር፣ ካብ ቀዳምነታት ናብ መንእሰያት ዘተኮሩ መደባት ክኸውን ከም ዝግባእ ገሊጹ። ኩሎም ስርዓታት ኢትዮጵያ ዝልለዩሉ ናይ ሓባር ጭርሖ፣ ኤርትራ መሬታ እምበር ህዝባ ኣየድልየናን እዩ ካብ ዝብል ድሑር ኣተሓሳስብኦም ብዝብገስ፣ ዓሳ ንምጥፋእ ባሕሪ ምንጻፍ ኣብ ባይታ ክውን ንምግባር፣ ፋሽስታዊ ተግባራቶም ምሕራድ፣ ምዝማት፣ ምቅጻል ኮይኑ፣ እዚ ሎሚ ንዝክሮ ዘለና ድማ ናይቲ ድሑርን ጨካንን ውሳነኦም ኣሰር ግፍዕታት ጸላእትና ካብቲ ብዙሕ ውሑድ መርኣያ ወክድባ ምዃኑ ታሪኽ ኣረጋጊጽዎ እዩ። ኣብቲ ዕለት ኣብ 1975 1976 ኣብ ወክድባ ብዓረርን ሳንጃን ወተሃደራት መግዛእታዊ ስርዓት ደርግ ናይ ዝተቐትሉ ልዕሊ 100 ንጹሃን ዜጋታት ስም ክንበብ እንከሎ፣ ውጻእ መዓት ናይቲ ዘስካሕክሕ ግፍዒ ድማ ቃል ምስክርነቱ ሂቡ። እቲ መደብ ንግፍዕታት ገዛእትን ሕራነ ህዝቢ ኤርትራን ብዘንጸባርቕ ዜማታትን ግጥምታትን ዝተሰነየ ነይሩ። ክሳብ 22 ለካቲት ዝቕጽል ዝኽሪ ህልቂት ኣስመራን ከባቢኣን ብሰሚናራት፣ ውጻእ መዓት ዝህብዎ ምስክርነት፣ ስእላዊ ምርኢት፣ ስነ ጥበባዊ ዕዮታት፣ ከምኡውን ምንባብ ኣስማት ግዳያት የጠቓልል። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ንኤሪና ኣብ ዝሃቦ ሓበሬታ፣ ሕሉፍ ዘይዝክር መጻኢ የብሉን ድሕሪ ምባል፣ ዕላማ እቲ ዝኽሪ ነቲ ታሪኽ ንምስናድን መንእሰያት ከም ዝፈልጥዎ ንምግባርን ምዃኑ ገሊጹ። ሕሉፍና እናገምገምና መጻኢና ኸኣ ድልዱል መሰረት ንምንጻፍ ኣዝዩ ሓጋዚ እዩ ዝብል እምንቶ እዩ ዘለኒ። በዚ መሰረት ከኣ ካብቲ ብሃገር ደረጃ ዝተኻየዱ ዝተፈላለዩ ግፍዕታት፣ እዚ ንዕግርግር ኣስመራ 1975 ከኣ ኣካል ናይቲ ኣብ ካልእ ንህዝብታት ናይ ኤርትራ ዝካየድ ዝነበረ ህልቂትን ግፍዕን ስለ ዝኾነ፣ እዚ ነቲ ንእሽተይ ወለዶ ብግቡእ ታሪኹ ከም ዘንብቦን ከም ዝስንዶን፣ ቀጻልነቱ ከኣ ኮምፓሱ ኣመዓራርዩ፣ ዝያዳ ራእይኡ ኣነጺሩ ዝኸደሉ ባይታ ንምፍጣር ዝካየድ ዘሎ መደባት እዩ። ኣብ 1975፣ 1976 ወተሃደራት መግዛእታዊ ስርዓት ደርግ ኣብ ከተማ ኣስመራን ከባቢኣን ኣብ ጽርግያ ንዝረኸብዎ ኤርትራዊ፣ ከምኡውን ገዛ ገዛ እናኣተዉ ብኣልማማ ብጥይትን ሳንጃን ኣማኢት ሰላማውያን ዜጋታት ከም ዝቐተሉ ኣይርሳዕን። ኣብ ከተማ ተሰነይ ባረንቱን ኣቑርደትን ንቕሓት ሕብረተሰብ ኣብ ኣገዳስነት ማዕድን ኣዮዲን ዝተሓወሰ ጨው ከምኡውን ኣጠቓቕምኡን ኣተዓቓቕብኡን ንምዕባይ ዝዓለመ ጎስጓሳት ተኻይዶም። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ዋሕዲ ኣዮዲን ኣብ ሰብን ጥሪትን ዘኸትሎ ጥዕናዊ ሃስያ ቀሊል ከም ዘይኮነ፣ ግጉይ ኣጠቓቕማ ኣዮዲን ድማ ብቐሊሉ ክፍወስ ዘይክእል ነባሪ ስንክልናን ዝሕታለ ኣእምሮን ከም ዘስዕብ ብምሕባር፣ ሕብረተሰብ ንነብሱን ጥሪቱን ኣዮዲን ዝተሓወሰ ጨው ብግቡእ ክጥቀም ኣተሓሳሲቦም። ኣብቲ ጨንፈር ተወካሊ ስነ መግቢ መንእሰይ ፎሃድ መሓመድ ብወገኑ፣ ጉድለት ኣዮዲን ኣብ ሰብን ጥሪትን ማዕረ ጥዕናዊ ሃስያ ከም ዘለዎ ብምጥቃስ፣ ብሰንኪ ኣብ ኣተዓቓቕባን ኣጠቓቕማን ኣዮዲን ዝተሓወሰ ጨው ዝረአ ሸለልትነት፣ ብዙሓት ዜጋታት ግዳይ ዋሕዲ ኣዮዲን ይኾኑ ብምህላዎም፣ ኣፍረይቲ፣ ኣከፋፈልትን ተጠቐምትን ሳዕቤኑ ተገንዚቦም፣ ውሕስነቱ ዘይተረጋገጸ ጨው ካብ ምጥቃም ክቑጠቡ ተላብዮም። ዳይረክተር ክፍሊ ንግዲ፣ ምስናዕን ማዕድንን ዞባ ጋሽ ባርካ ኮሎኔል የማነ ፍስሃየ ድማ፣ ጎኒ ጎኒ እቲ ኣብ ትካላት መፍረ ጨው ዝግበር ምቁጽጻር ምሕያል፣ ኣብ ኣገዳስነት ኣዮዲን ዘሎ ኣፍልጦ ኣከፋፈልትን ተጠቀምትን ኣብ ምዕባይን ንሳዕቤናት ጉድለት ኣዮዲን ኣብ ምቅላልን ዘተኮረ ዕዮ ክሰላሰል ኣዘኻኺሮም። ወሃብቲ ኣገልግሎት ንተጠቀምቲ ዘቕርብዎ ጨው ኣዮዲን ከም ዘለዎ ከረጋግጹን ከምኡውን ብግቡእ ክዕቅብዎን፣ ተጠቀምቲ ድማ ረብሕኡ ተገንዚቦም ብስሩዕ ክጥቀምሉ ብምምካር ድማ፣ ነቲ መደብ ንምዕዋት ብደረጃ ዞባን ንኡስ ዞባታትን ተቖጻጸርቲ ኮሚቴታት ከም ዝቖማ ገሊጾም። እቲ ኣስተምህሮ ኣብ ኣገዳስነትን ኣተዓቓቕባን ኣዮዲን ዝተሓወሰ ጨው ዝጸንሖም ኣፍልጦ ከም ዘዕበዮ ጠቒሱ፣ ትካላት መፍረ ጨው ዕቱብ ቁጽጽር ክግበረለን፣ ህላውነት ኣዮዲን ኣብ ጨው ንምርግጋጽ ድማ ቀጻሊ ሞያዊ ምክትታል ክግበር ዝብሉ ርእይቶታት ብተሳተፍቲ ቀሪቦም። ኣብ መስመር ነፋሲት ባጽዕ ዝካየድ ዘሎ ጽገናታት ምስ ምሕዳስ ናይቲ ካብ ኣስመራ ክሳብ ባጽዕ ዝዝርጋሕ ኣብ ኣኻውሕ ዝተጻሕፈ ልዕሊ 40 ሓባሪ፣ ኣዘኻኻርን ኣጠንቃቕን ትራፊካዊ ጽሑፋት ተደሚሩ፣ ኣብ ምክልኻል ሓደጋታት ዓቢ ተራ ከም ዘለዎ መራሕቲ መካይን ገሊጾም። ንጸብጻብ ወኪል ኤሪና ኢብራሂም ነፋዕ፣ ዳናይት ገብረሂወት ከተቕርቦ እያ። ኣብ መስመር ነፋሲት ባጽዕ ዝካየድ ዘሎ ጽገናታት ጽርግያን ድንድላትን ኣብ ምክልኻል ሓደጋታትን ሳዕቤናቱን ዓቢ ተራ ከም ዘለዎ በቲ መስመር ዝመላለሱ መራሕቲ መካይን ሓቢሮም። ኤሪና ዝተወከሰቶም ወሃብቲ ርእይቶ፣ ብሰንኪ ምብልሻው ናይቲ መስመር ኣብ ተሽከርከርቲ ክወርድ ዝጸንሐ ዕንወት ቀሊል ከም ዘይኮነ ብምጥቃስ፣ እቲ ወቕታዊ ጽገና ነዚ ብምቅላል ኣብ ምግታእ ሓደጋታት ኣስተዋጽኦ ከም ዝገብር ዘለዎም ጽኑዕ እምነት ገሊጾም። ንሳቶም ወሲኾም፣ ኣብ እዋን ግመን ለይትን ዓቢ ኣበርክቶ ዘለዎ ግን ከኣ ምስ ምንዋሕ ግዜ ሃሲሱ ዘሎ ኣንጸባራቒ መስመር ትግባረኡ ክቀላጠፍ ኣዘኻኺሮም። ኣብ ኩባንያ ሓፈሻዊ ህንጸትን ልምዓትን ገደም ክኢላ ምህንድስና ጆሜትራ ዳንኤል መብራህቱ፣ ብዛዕባ እቲ ዝሰላሰል ዘሎ መስርሕ ጽገና ኣብ ዝሃቦ መብርሂ፣ እቲ ዕዮ ዓንዩ ንዝጸንሐ ደጋፊ መናድቕ ምጽጋን፣ ሓመድ ዝመልአ ቢንቶታትን ካናሌታትን ምጽራግን ኩርባታት ምምሕያሽን ከም ዘጠቓልል ሓቢሩ። ቀሊል ዝመስል ወይ ከዓ ቀሊል ስራሕ ግን ኣዝዩ ወሳኒ ዝኾነ ስራሕቲ ኢና ክንሰርሕ ጸኒሕና። ካብ ከባቢ 20 ናይ ልዕሊ ነፋሲት ቬንት ንብሎ ቦታ ጀሚርካ ክሳዕ እዚ ጋሕቴላይ፣ ከባቢ 200 ሜትር ኪዩብ ናይ እምኒ መንደቕ፣ ከምኡውን 200 ሜትር ኪዩብ ናይ ኮንክሪት መናድቕ ስራሕ ተሰሪሑ ኣሎ። እዘን ስራሕቲ እዚአን ኣብ ዝተፈላለየ ቦታታት ግን ኣዝየን ወሰንቲ ዝኾና ኮንክሪት ፔቭመንት ጌርና፣ እዚ ሕጂ ንሪኦ ዘለና ኣዝዩ ደሓን ዝኾነ መልክዕ ሒዘን ኣገልግሎት ክህባ ወይ ከዓ ነቲ መስመር ከውሕስኦ ክኢለን ኣለዋ ማለት እዩ። ጆሜትራ ዳንኤል ኣብ መወዳእታ፣ እቲ መስመር መሰረታዊ ፍታሕ ንኽረክብ ምስፋሕ ጽርግያን ምቕባእ ኣንጸባራቒ መስመርን ከም ዘድልዮ ገሊጹ። ኣብ ዞባ ደቡባዊ ቀይሕ ባሕሪ ዝሰላሰል ዘሎ ንጥፈታት ከም ዝመርሖ ሓባራዊ ጽሬት ዝግምግም ርክብ ብ16 ለካቲት ኣብ ከተማ ዓሰብ ተኻይዱ። እቲ መደብ ንቑሕን ምሉእን ተሳታፍነት ኮም ስለ ዝሓትት፣ ኣመሓደርቲ ከባቢታትን መሻርኽትን ከም ዝሳተፉ ከም እተገብረ ዝሓበረ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ኮም ዝመርሖ ሓባራዊ ጽሬት ኣቶ ዓብዱሰላም ናስር፣ ትግባረ ውሳነታትን ለበዋታትን ናይቲ ኣብ 2019 ዝተገብረ ዋዕላ ከም እተገምገመ ገሊጹ። እቲ መደብ ዛጊት ኣብ 71 ዓድታትን 25 ቁሸታትን ተኣታትዩ ከም ዘሎ፣ እተን ዝተረፋ ድማ ኣብዚ ዓመት እዚ ንኽትግብርኦ መደብ ከም ዘሎ ዝሓበረ ኣቶ ዓብዱሰላም፣ ውህደት መሰረታዊ ከም ዝኾነ ኣብሪሁ። ሕማማት ብምውህሃድ ትካላት ጥዕና ዘይኮነ፣ ብምውሓስ ጽሬት ከባቢ ንምክልኻሉ ከም ዝከኣል ዝሓበረ ሓላፊ ጨንፈር ሚኒስትሪ ጥዕና ኣቶ ኣሰፋው ነጋሲ ብወገኑ፣ እቲ መደብ ብዕቱብ ተራእዩ ብኣድማዕነት ክትግበር ተላብዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ፣ ሓደ ካብ ሸቶታት ዘላቒ ልምዓት ዝኾነ ኮም ዝመርሖ ከባብያዊ ጽሬት ኣብቲ ዝተወጠነሉ ግዜ ንኽትግበር ውህደት ኮምን ኩሎም መሻርኽትን ከም ዝሓትት ኣገንዚቡ። ኣብ ንኡስ ዞባ ባረንቱ ማይን ሓመድን ብምዕቃብ ትሕተ ባይታዊ ማይ ንምህብታምን እቶታውነት ሕርሻ ንምድንፋዕን ዝዓለመ ሰፊሕ ወፈራታት ይሰላሰል ኣሎ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ኣብ ዝሃቦ ሓበሬታ፣ ከም ውጽኢት ናይቲ ብሓያል ውዳበን ተወፋይነትን ዝዕመም ዘሎ ስራሕ፣ ዛጊት ኣብ ምምሕዳር ከባቢ ከርካሻ ሓዳስ ዲጋ ከም እተሃንጸትን ሰፊሕ ከባቢ ከም እተፈወሰን ገሊጹ። ሓላፊ ልምዓት መስኖ ኢንጂነር ኢብራሂም ዓሊ ብወገኑ፣ እታ ንነበርቲ ዓድታት ከርከሻ፣ ቴክናባን ኡጉሙን ምስ ጥሪቶም ከተገልግልን መጠነ ንኡስ መስኖኣዊ ሕርሻ ንምትእትታውን ዝተሃንጸት ዲጋ፣ መንግስቲ 3.4 ሚልዮን ናቕፋ ወጻኢ ከም ዝገበረላ፣ ኣበርክቶ ህዝቢ ድማ ልዑል ምንባሩ ኣብሪሁ። ነበርቲ ኣብ ዝሃብዎ ርእይቶ፣ ኣብቲ ከባቢ ዝጸንሐ ሽግር ዝስተ ማይ ሰብን ጥሪትን ንምቅላል ንዝተወስደ ተበግሶ ብምምጓስ፣ ረብሓ ምዕቃብ ማይን ሓመድን ኣጸቢቖም ተገንዚቦሞ ስለ ዘለዉ፣ ብዝለዓለ ከም ዝደፍእሉ ኣፍሊጦም። ኣብ ንኡስ ዞባ ባረንቱ ካብ መፋርቕ ወርሒ ታሕሳስ 2019 ጀመረ ሰፊሕ ወፈራታት ምዕቃብ ሓመድን ማይን ኣብ ኩለን ምምሕዳራት ከባቢ ይሰላሰል ከም ዘሎ፣ ዛጊት ድማ ልዕሊ 14 ኪሎ ሜተር ቅናታዊ ዛላታትን ልዕሊ 2 ኪሎ ሜተር ኪዩብ ከትርታትን ከም እተሰርሐ ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ዕጡቕ ጉጅለ ኣልሸባብ ኣብ ዞባ ታሕተዋይ ሸበሌ ኣብ ልዕሊ ዝርከብ ክልተ መዓስከራት ሰራዊት መንግስቲ ሶማል መጥቃዕቲ ከም ዘካየደ ይጋዋሕ ኣሎ። ሓደ ካብቲ ብ18 ለካቲት መጥቃዕቲ ዝተፈጸመሉ መዓስከር ኣብ ከተማ ቆርዮለ ተደኲኑ ዝርከብ ምዃኑ ዝሓበሩ ሰብ መዚ ጸጥታ ሶማል፣ እቶም ዕጡቓት ኣብ መኪና ዝተጻወደ ቦምባ ብምፍንጃር ናብቲ መዓስከር ንዘእቱ ድልድል ከም ዘዕነዉ ኣፍሊጦም። እቶም ዕጡቓት ናብቲ መዓስከር ክኣትዉ ኣብ ዝፈተኑሉ ግና፣ ኣብታ ሃገር ዓስኪሩ ምስ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ተወሃሂዶም ከም ዝዓገትዎም ኣዘዝቲ ሰራዊት ሶማል ገሊጾም። ብዘይካዚ፣ ኣባላት እቲ ዕጡቕ ጉጅለ ኣብ ከተማ ኤል ሳሊኒ ኣብ ልዕሊ ዝርከብ ካልእ መዓስከራት ሰራዊት ሶማልን ዓቃብ ሰላም ሰራዊት ሕብረት ኣፍሪቃን እውን ተመሳሳሊ መጥቃዕቲ ከም ዘካየዱ ተገሊጹ። ኣብ ክልቲኡ መጥቃዕትታት ሓያሎ ኣባላት እቲ ሽበራዊ ጉጅለ ከም እተቐትሉ ኣዘዝቲ ሰራዊት ሶማል ሓቢሮም ኣለዉ። እቲ መጥቃዕትታት ሰራዊት መንግስቲ ሶማል ብዓቃብ ሰላም ሰራዊት ሕብረት ኣፍሪቃ ተደጊፉ ነቲ ሽበራዊ ጉጅለ ንምድምሳስ ዓቕምታቱ ኣደልዲሉ ከም ዘሎ ዘጉልሐ ምንባሩ ምስታ ሃገር ቅርበት ዘለዎም ተንተንቲ ይገልጹ። ኣብ ዞባ ምብራቕ ኣፍሪቃ ዝተኸስተ ተርእዮ ወራር ኣንበጣ ብ18 ለካቲት ካብ ዩጋንዳ ናብ ደቡብ ሱዳን ከም ዝሳገመ ተፈሊጡ። በዚ ድማ ኣብ ልዕሊ ሕርሻዊ እቶት ናይታ ብተኸታታሊ ደርቅን ግጭት ሕድሕድን ሕጽረት መግቢ ኣጋጢምዋ ዘሎ ሃገር ዕንወት ብምውራድ፣ ነቲ ኩነታት ከየጋድዶ ስግኣት ተፈጢሩ ከም ዘሎ ማዕከናት ዜና ብ19 ለካቲት ኣጋዊሐን። ኣብ ኢትዮጵያን ሶማልያን ናብ ዝሓለፈ 25 ዓመታት፣ ኣብ ኬንያ ድማ ኣብ ውሽጢ 70 ዓመታት ዝኸፍአ ምዃኑ ዝተሓበረ ወራር ኣንበጣ ተኸሲቱ ኣብ ዘለወሉ፣ እቲ ባልዕ ኣብ ታንዛንያን ዩጋንዳን እውን ብቐሊል ዘይግመት ዕንወት ኣውሪዱ ምህላዉ ይግለጽ። እቲ ወራር ኣንበጣ ንልዕሊ 25 ሚልዮን ዜጋታት ሃገራት ምብራቕ ኣፍሪቃ ብኣሉታ ጸልዩ ምህላዉ ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣብ ዘውጽኦ ጸብጻብ ኣነጺሩ ኣሎ። እቲ ኣህጉራዊ ውድብ ነቲ ዝዓበየ ስግኣት ውሕስነት መግቢ ዞባ ምብራቕ ኣፍሪቃ ኮይኑ ዘሎ ባልዕ ንምቁጽጻር ኣህጉራዊ ማሕበረሰብ ምትሕብባሩ ከዕብዩ ዝጽውዕ ዘሎ። ዘይንቡር ኩነታት ኣየር ቀንዲ ጠንቂ ናይዚ ወራር ኣንበጣ ምዃኑ ዝጠቕስ እቲ ውድብ፣ እቲ ካብ ወርሒ ጥቅምቲ 2019 ኣብ ሰፊሕ ክፋል ምብራቕ ኣፍሪቃ ዝተኸስተ ብርቱዕን ዘይንቡርን ዝናብ፣ ዝዓብለሎ ኩነታት ኣየር፣ ዝተጸፍየ እንቋቑሖታት ኣንበጣ ኣብ ሓጺር እዋን ንኽጫጫሕ ምቹእ ባይታ ከም ዝፈጠረን ኣብ ሓጺር እዋን ናብ ሰፊሕ ክፋል እቲ ዞባ ከም ዘስፋሕፈሐን የረድእ። ኣብ ኤርትራ ዝተኸስተ ተርእዮ ናይዚ ባልዕ ብዝተኻየደ ቅልጡፍን ዝተወሃሃድን ናይ ምንጻግ መድሃኒት ዕማም ኣብ ሓጺር እዋን ኣብ ትሕቲ ቁጽጽር ከም ዝወዓለ፣ ዳግማይ ከይክሰት ድማ ጥቡቕ ምክትታል ይካየድ ከም ዘሎ እዩ ሚኒስትሪ ሕርሻ ዝሕብር። መንግስቲ ሊብያ ኣብ ከተማ ትሪፖልን ከባቢኣን ተኹሲ ንምቁራጽ ክካየድ ካብ ዝጸንሐ ኣህጉራዊ ዝርርብ ከም ዝሰሓበ ኣፍሊጡ። እቲ መንግስቲ ነዚ ዘፍልጥ ዘሎ፣ ዕጡቓት ተቓወምቲ ብ18 ለካቲት ኣብ ወደብ ትሪፖሊ ድሕሪ ዘካየድዎ ሓድሽ ደብዳብ እዩ። በቲ መጥቃዕቲ ንዋታውን ማሕበረ ቁጠባውን ክሳራታት ከም ዝወረደ ዝሓበረ መንግስቲ ሊብያ፣ ተመሳሳሊ መልሰ ግብሪ ከም ዝህብ ኣጠንቂቑ ኣሎ። ኣብ መንጎ ሰራዊት መንግስቲ ሊብያን ተቓወምቲ ወገናትን ኣብ ከተማ ትሪፖሊ ዝካየድ ዘሎ ውግእ ደው ንምባል ብውድብ ሕቡራት ሃገራት ዝተወደበ ዝርርብ ኣብ ከተማ ጀኔቫ ክካየድ ከም ዝጸንሐን እቲ ጻዕሪ ክቕጽል ምዃኑን እዩ ክግለጽ ቀንዩ። እንተኾነ ግና መንግስቲ ሊብያ ኣብ ወደብ ትሪፖሊ ናይ ዝተኻየደ መጥቃዕቲ ሕነ ናይ ምፍዳይ ስጉምቲ ከይወሰደ ናብቲ ዝርርብ ክጽንበር ከም ዘይኮነ ኣፍሊጡ ኣሎ። በዚ ድማ ኩነታት ከተማ ትሪፖሊ መሊሱ ክኸርር ከም ዝኽእል ተዓዘብቲ ይእምቱ። ብጀነራል ኸሊፋ ሓፍተር ዝምርሑ ኣብ ምብራቓዊ ሸነኽ ሊብያ ዝመደበሮም ተቓወምቲ ሓይልታት፣ ወደብ ትሪፖሊ ቀንዲ ማእከል ናይቲ ቱርኪ ንሰራዊት መንግስቲ ንምድጋፍ ትገብሮ ዘላ ዋሕዚ ኣጽዋር ናብታ ሃገር ምዃኑ እዮም ክወቕሱ ጸኒሖም። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ነቲ ኣብ መንጎ ክልቲኦም ወገናት ተበጋጊሱ ዝጸንሐን ናብ ዘላቒ ምቁራጽ ተኹሲ ንምብጻሕ ተስፋታት ተነቢሩሉ ዝነበረን ዲፕሎማስያዊ ዝርርብ ንምብርባር ዘካይዶ ጻዕሪ ክቕጽሎ ምዃኑ ኣፍሊጡ ኣሎ። ላዕለዋይ ተጸዋዒ ናይቲ ውድብ ኣብ ጉዳይ ሊብያ ሓሳን ሰላሜ ብ19 ለካቲት ኣብ ዝሃቦ መግለጺ፣ ነቲ ብ18 ለካቲት ዳግማይ ተበጋጊሱ ዝነበረ፣ እንተኾነ ግን ድሕሪ እቲ መጥቃዕቲ ናይ ዝተኾልፈ ዘይቀጥታዊ ርክብ ቀጻልነት ንምውሓስ ዘካይዶ ጻዕሪ ክቕጽል ምዃኑ እዩ ኣነጺሩ ዘሎ። ንሱ ኣብቲ ዝርርብ ንምስታፍ ኣብ ከተማ ጀኔቫ ንዝርከቡ ወከልቲ መንግስቲ ሊብያ ነቲ ዝርርብ ክቕጽልዎን ዘሎ ፍልልይ ብዲፕሎማስያዊ መዳይ ንምፍታሕ ክጽዕቱን እዩ ጸዊዑ። ፕረዚደንት ኣፍጋኒስታን ኣሽራፍ ቃኒ ዝሓለፈ ወርሒ መስከረም 2019 ኣብ ዝተኻየደን ውጽኢቱ ትማሊ 18 ለካቲት ብወግዒ ዝተነግረን ፕረዚደንታዊ ምርጫ ዳግማይ ከም እተዓወተ ተቓሊሑ። ፕረዚደንት ኣሽራፍ ቃኒ ኣብቲ ምርጫ 50.6 ሚእታዊት ድምጺ ከም ዝረኸበ እኳ ኮሚሽን ምርጫ እታ ሃገር ይሕብር እንተሎ፣ ቀንዲ መወዳድርቱ ዝነበረ ዓብደላ ዓብደላ ግና ነቲ ውጽኢት ብምንጻግ ንሱ ከም እተዓወተ ይምጉት ኣሎ። ኮሚሽን ምርጫ ኣፍጋኒስታን ዓብደላ ዓብደላ ካብቲ ምርጫ 39.5 ሚእታዊት ድምጺ ከም ዝረኸበ እዩ ኣፍሊጡ ዘሎ። እንተኾነ ግና ነቲ ውጽኢት ዘይሕጋውን ዕልዋ ኣብ ልዕሊ ደሞክራስን ክብል ዝገለጾ ዓብደላ ዓብደላ መንግስቲ ክምስርት ምዃኑ ገሊጹ ኣሎ። በዚ ድማ ኣብታ ሃገር ሓያል ናይ ድሕረ ምርጫ ዕግርግር ከይክሰት ምስቲ ኩነታት ቅርበት ዘለዎም ወገናት ይጠቕሱ። ውጽኢት ናይቲ ብ28 መስከረም 2019 ዝተኻየደ ምርጫ ዕግርግር ከይስዕብ ብምስጋእ ተደናጉዩ ምጽንሑ ይጥቀስ። ኣፍጋኒስታን ካብ 2001 ንደሓር በብዓመቱ ኣብ ዝተኻየደ ኣርባዕተ ፕሬዚደንታዊ ምርጫታት ህዝባዊ ዕግርግር ከም ዝሰዓበ ጸብጻባት የዘኻኽሩ። ቱርኪ ብሩስያ ዝተደገፈ ሰራዊት መንግስቲ ሶርያ ኣንጻር ተቓወምቲ ጉጅለታት ንዘካይዶ ዘሎ ወተሃደራዊ ስርሒታት ንምብዳህ ናብ ሰሜናዊ ምዕራብ ሶርያ ብድሩዓት መካይን ዝተሰነየ ተወሳኺ ሰራዊት ኣዋፊራ። እታ ሃገር ብ18 ለካቲት ኣስታት 300 ድሩዓት መካይንን ኣጽዋርን ኣብ ዞባ እድሊብ ናብ ዝርከብ ነቑጣታት ከም ዝለኣኸት እየን ማዕከናት ዜና ዘቃልሓ። ቱርኪ ኣብ ዞባ እድሊብ 12 ናይ ምክትታል ነቑጣታት ተኺላ ከም ዘላ ዝጠቐሱ ጸብጻባት፣ ኣብዚ እዋን እዚ ሰራዊት መንግስቲ ሶርያ ብዘካይዶ መጥቃዕትታት እተን ነቑጣታት ካብ ዝርከብኦ ከባቢ ብርክት ዝበላ ከተማታትን ዓድታትን ከም እተቖጻጸረ የረድኡ። ሰራዊት ሶርያ ብዘካየዶ መጥቃዕትታት 13 ወተሃደራታ ዝኸሰረት ቱርኪ፣ እቲ ወተሃደራዊ ስርሒት ብህጹጽ እንተዘየቋሪጹ፣ ኣብ ልዕሊ እቲ ሰራዊት ሓያል መጥቃዕቲ ከም እተካይድ እያ ከተጠንቅቕ ጸኒሓ። እንተኾነ ግን፣ ሰራዊት መንግስቲ ሶርያ ኣብ ትሕቲ ዕጡቓት ጉጅለታት ንዘሎ ከባቢታት ሙሉእ ብሙሉእ ከይተቖጻጸረ ነቲ መጥቃዕቲ ከም ዘየቋርጾ እዩ ዝሕብር። ብመሰረት መግለጺ መንግስቲ ሶርያ፣ ኣስታት 70,000 ዝኾኑ ዕጡቓት ኣብ ዞባ እድሊብ ዓስኪሮም ከም ዘለዉ ዝፍለጥ እዩ። ዝኸበርኩም ተዓዘብትና፣ ዜና ፈጺምና ኣለና። ብሩኽ ምሸት።